ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ሰዓት 5 ናይ ንግሆ ብኢድ ነዓሪት ጉያ ምስ ጀመራ፣ ሓያል ቅብጸት ጀሚርዋ። በብቑሩብ ካብ መስርዕ ክትተርፍ ጀሚራ። ምኻድ ስኢና ወላእላእ እኳ ተበለት፣ ተጸሚማ ንሓጺር መገዲ ዘብዘብ እናበለት ክትጎዪ ፈቲና፣ ግን ኣይከኣለትን። ግን ተኻኢላ። ቁሩብ ሰንከልከል ድሕሪ ምባል ከኣ ብእምኒ ተዓንቂፋ፣ ጻሕ ኢላ ብኣፍ ልባ ብምውዳቕ ኣብ ማእከል እቲ ሩባ ተሰጢሓ። ንዕድላ ኣእማን ዘይነበሮ ሑጻ ስለ ዝነበረ ግና ከቢድ ኣካላዊ ማህሰይቲ ኣየጋጠማን። መራሒ መስርዕ ደሃያ ክትፈልጥ ንድሕሪት ተተመልሰት፣ ስረኣ ብደም ጨቅዩ፣ ሃለዋታ ኣብ ምጥፋእ ደረጃ በጺሓ ጸኒሓታ። ተጸይራ ናብ ክሊኒክ ምስ ከደት፣ ሓኪም ምንጻል ጥንሲ ከም ዘጋጠማ ስለ ዝፈለጠት፣ ንምሸቱ ብቐጥታ ናብ ማእከላይ ሕክምና ኦረታ ከም እትለኣኽ ገይራ። ልብ ወለድ ዛንታ ሮዛን ሰሌን፣ መበል 75 ክፋል። ኣብ መበል 10ይ መዓልቲ ኩነታት ጥዕናኣ ናብ ንቡር ተመሊሱ፣ ካብ ሕክምና ተፋንያ ንቦታኣ ተበጊሳ። ኣብኡ ዝተገብረላ ክንክን፣ ዝረኣየቶ ምዕባለን ተጋደልቲ ዘርእይዋ ብጻያዊ ሓልዮትን ኣብ ኣተሓሳስባኣ ዓቢ ጽልዋ ኣሕዲሩላ። ኣብቲ በረኻቲ ማዕረ ክንድኡ ምዕቡል ሕክምናን ምሁራት ሰባትን ክህልዉ ኣይተጸበየትን። ኣብ ምላሻ ክተርእዮ ዝጀመረት ፍሕሹው ገጽን ንጡፍ ተበግሶን ድማ ንመተዓልምታን ሓለፍታን ከይመሰጠን ኣይተረፈን። ምስ ሶፍያ ዝነበረን ዝምድና እውን ካብ ዝነበሮ ዝያዳ ተሪሩን ማዕቢሉን። ፍረወይኒ ኣብቲ ሓጻር ግዜ ኣነ ዝበለት ተጋዳሊት ብምዃን ንቓልሲ ድልውቲ ኮይና። ኣብ መበል ሓምሻይ ወርሒ ታዕሊም ተዛዚሙ ምውዛዕ ምስ ኮነ፣ ምስ ካልኦት ብርክት ዝበላ ብጾታ ናብ ዓምበርበብ ተላኢኻ። ኣብኡ ምዱብ ትምህርቲ፣ ናይ ምልክት ትምህርቲ እናተኸታተለት ከላ ድማ፣ ጆን ታዕሊም ወዲኡ ኣብ ዕቃበ ብረት ዒታሮ ከም ዝተወዝዐ ሰሚዓ። ኮርስ ወዲኣ ከም ኦፐሬተር ኣብ ኮሚሽን ስንቂ ምስ ተመደበት፣ ኣይደንጎየትን። ምስ ጆን ዝነበራ ርሱን ፍቕሪ ድቃስ ስለ ዝኸልኣ፣ ፍቓድ ሓቲታ ንዒታሮ ብምኻድ ረኺባቶ። ሓንሳብ ምስ ተረኣኣዩ ድማ ርክቦም ቀጻሊ ኮይኑ። መርዓ ክፍቀደሎም ፍቓድ ክሓቱ እናሓሰቡ ከለዉ ግና፣ ባጽዕ ናጻ ኮይና ፍረወይኒ ናብኡ ስለ ዝተቐየረት፣ ከሰጋግርዎ ተገዲዶም። ፍረወይኒ ካብ ገዛ ድሕሪ ምሽራባ ኣብ መበል ሻምናይ ወርሒ ካስትሮ ደሃይ ጓሉ ክሓትት ናብ ወተሃደራዊ ቤት ጽሕፈት ተበጊሱ። ንእግረ መገዱ ግና ኣብ ማእከላይ ቤት ጽሕፈት ኮሚሽን ቁጠባ ክእለ መደብ ነይርዎ። ብባህሪኡ መገሻ ብዙሕ ዘይፈቱ እኳ ተነበረ፣ ንሂምቦ ዘበግስ ጉዳይ ክረክብ ከሎ ግና ከበሮ ሓምሓም እዩ ዝሃርም ነይሩ። ሂምቦል ሳላ ምእኩል ኣቀማምጣ ዳርጋ ንኹላተን ኣሃዱታት ቁጠባ ውድብ እያ ትሓቁፍ። ዝበዝሕ ምንቅስቓስ መካይን ካብኣ ስለ ዝብገስ ድማ ብጦፍ ዝንቀሳቐሱ ተጋደልቲ ኣብ ፍሉይ ጉዳይ ሂምቦል ይውዕሉን ይሓድሩን። እዞም ካብ ዝተፈላለዩ ቦታታት መጺኦም ንዛራ፣ ዓራርብ፣ ወይ ናቕፋ ዝቕጽሉ ተጋደልቲ ገለ መዋዕልቲ ዝኾኖም ዝፈልጥዎ ብጻይ ክረኽቡ ግድነት እዩ። ኣብ ገለ ኣሃዱታት ናብ ዝርከቡ ብጾቶም ብምኻድ ሓዊ ኣጒዶም ቅጫ ካብ ምስንካትን ዶሮና ክሰትዩ ካብ ምውዓልን ይድሕኑ። ንምሸቱ ድማ መኪና ክጽበዩ ምስ ካልኦት ብጾቶም ኣብ ምውፋል ይራኸቡ እሞ ኣውቶቡስ ክሳዕ ትመጾም ወጃዕ ክብሉ የምስዩ። ካስትሮ ዓይኒ ሕዝ ከብል እንከሎ ካብ ዓራርብ ተበጊሱ ጋራጅን ምዕዳል ስንቅን ሓሊፉ ቤት ትምህርቲ ሰውራ ንጸጋም ገዲፉ እንዳ ንብረት ከይበጽሐ ከሎ ሓንቲ ኣደ ቆልዓ ደው ኣቢላቶ። ከምቲ ልሙድ መንቀሳቐሲ ወረቐታ ሓቲቱ ድማ ተማሊእዋ መገዱ ቀጺሉ። መዕበዪ ህጻናት ክፍለ ሰራዊት 70 ንየማን ሓዲጉ ኣብ ጫፍ ክሳድ ሸንኮለት ተቐልቂሉ። ጽርግያ ሸንኮለት ኣዶብሓ ልዑል ክእለት መሃንድሳት ህዝባዊ ግንባር ዘመስከረ ኣብ ትሕቲ ጽንኩር ወተሃደራዊ ኩነታት ዝተሰርሐ መስመር ኮይኑ፣ እቲ መሬት ብሓደ ግዜ 70 ዲግሪ ዝጸድፍ ከውሒ ዝበዝሖ ቦታ ብምዃኑ፣ ከምኡ ዝዓይነቱ ጽርግያ ክስርሖ ዘይሕለም ሸታሕትሑ እዩ። ክስራሕ ንዘይረኣዮ ሰብ ድማ ብዘይ ዘመናዊ መሳርሒታት ብኣፍራዛን ባዴላን ጥራይ ተሰሪሑ ክትብሎ ከለኻ ክኣምነካ ኣዝዩ ይሽገር። ካስትሮ ንቁልቁለት ሸንኮለት ሸለውለው እናበለ ብምውራድ መዕበያ ህጻናት ክፍለ ሰራዊት 16ን ጎልጎል ኣዶብሓን ወዲኡ ዒላ ባቡ ክሳዕ ዝሓልፍ ዝኾነት መኪና ወይ ተማልኣኒ ዝብል ሰብ ኣየጓነፎን። ዓቐበት ሂምቦል ከይሓዘ ሓንቲ ኸፋት ቶዮታ ጎማ ኣንፊሳ ኣብ ማእከል መገዲ ተገቲራ ጸኒሓቶ። ንመራሒ መኪና ደኒኑ ቸርኪዮ ክፈትሕ ምስ ረኣዮ ኸኣ ካብ መኪና ከይወረደ ርእሱ ብመስኮት ኣቐልቂሉ፣ "ኢታ ብጻይ፣ ጎማ ኣለካ ድዩ? እንታይ እሞ ክሕግዘካ?" ምስ በሎ መራሒ መኪና ሕቑ ኣቕኒዑ፣ "ደሓን ደሓን ሕለፍ ጥራይ እንታይ ገበርካ? ጎማ ኣሎ፣ ክሪካ ኣሎ" ዝብል መልሲ ሂብዎ። "ናበይ ገጽካ ኢኻ? ተብጽሓካ ድያ እዛ ጎማ?" "ንዛራ እየ ንዛራ፣ ግን ኣብዚ እንዳ ሕርሻ ክዕርያ እየ ደሓን" ምስ በሎ ካስትሮ፣ "በቃ ቻው በል፣ መገዲ ሰላም" ኢልዎ መገዱ ብምቕጻል ነታ ዘተማልኣ ኣደ ቆልዓ ኣብ መዕበያ ህጻናት እንዳ 96 ኣውሪዱ ኣብ ላዕላይ ሂምቦል በጺሑ። ሰዓት 10 ናይ ለይቲ ኣብ እንዳ ቁጠባ ዝነበሮ ስራሕ ወዲኡ ድማ ምስ ጫረ ክሓድር ንታሕታይ ሂምቦል ተበጊሱ። መኪና ኣተሲኡ ኣብ ቀንዲ ጽርግያ ብምሕዋስ ደድሕርተን ብዓራርብ እኽሊ ጽዒነን ዓጠጥ እናበላ መገደን ዝቕጽላ ዝነበራ ኣደታት ዝበሃላ መርቸደሳት ስዒቡ። መገዲ ዓጊተንኦ ዶሮና እናተዓብለኸ ደድሕሪአን ክኸይድ ጸኒሑ ኸኣ ጋራጅ ሂምቦል ሓሊፍካ ኣብ ዘሎ ጎልጎል ምስ በጽሐ ግና ሓዲግወን ብናህሪ ተወንጪፉ። ብየማነ ጸጋም ዝነበሩ ኣሃዱታት ኮሚሽን ህንጻን ንግድን ሓሊፉ ምውፋር ከይበጽሐ ንጸጋም ተጠውዩ ብቐስታ ድሕሪ ምቕጻል ከኣ መኪንኡ ኣብ እግሪ ሓንቲ ኦም ደው ኣቢሉ ካብቲ ስንጭሮ ንየማን ናብ ዝነበረ ቤት ጽሕፈት ጫረ ገጹ ኣምሪሑ። ብማዕዶ መብራህቲ ጠፊኡ ምስ ረኣየ ኸኣ፣ "እምባዕ፣ ኣታ ደቂሱ ዶ ደኣ ኮይኑ?" እናበለ ናብ ናይ ጫረ ሶቭየት ቀጺሉ። ልክዕ ኣብዚ ግዜ እዚ ጫረ ኣብ ስራሕ ኣምስዩ ቤት ጽሕፈቱ ዓጽዩ ናብ ሶቭየቱ ገጹ ይቕጽል ነይሩ። ማዕጾ እናኸፈተ ከሎ ደርገፍ ሰሚዑ ኸኣ፣ "መን ኢኻ ብጻይ?" ኢልዎ ለይቲ ምድሪ ዝንቀሳቐስ ቦታ ዝጠፍኦ ጋሻ ከይከውን እናተጠራጠረ፣ "መን እሞ ትደሊ?" ክብል መሊስሉ ካስትሮ። ብድምጹ ከም ቅጽበት ኣለልይዎ ኸኣ፣ "ወይለይ፣ ኣታ ካስትሮ ዲኻ ኣታ? በየና በሪካ እንታ? እዋይ!" እናበለ ብደርገፍገፍ ንቑልቁል ብምውራድ ሓቒፉ ስዒምዎ። "ኣታ ከመይ ኣለኻ ኣታ ጫረ?" "ወሓሪፋ ኣለና፣ ሕጂ ትመጽእ ኣለኻ?" "እዋ፣ ብእዋኑ እባ መጽየ። ዝወዳድኣ ስራሕ ስለ ዝነበረኒ ግን ኣብቲ እንዳ ቁጠባ እየ ኣምስየ። ድሕሪኡ ገለ ናይ ቀደም ብጾት ረኺበ ምስኦም ከዕልል እየ ደንጉየ።" "ኣሕ፣ ኣታ ታይ ዝበለ ዕድል እዩ ወደይ። ላዕላይ ሂምቦል ኣምሲኻሲ መጽየ ኣለኹ እኳ ኣይትብለንን? ሕማቕ ጌርካ።" "እዋ፣ ከመይ ከመይ ድዩ ኮይኑ ሎምስ? ምሕዳረይ ክመጸካ ስለ ዝመደብኩ ከሎ ገና ፕሮቶኮል ከብዝሓካ ኣይደለኹን። እንታይ ሓድሽ ነገር ስለ ዘሎ ኢኻ ኸ ክሳዕ ክንድዚ ተሽኩኸለይ ዘለኻ? እግረይ ከይኣተወ እዚ ኩሉ ታህዲድ ደኣ እንታይ ይበሃል ደቀይ? ቧእ። ኢሉ ስሒቑ ካስትሮ። ጫረ ማዕጾ ናይ ሶቭየቱ እናኸፈተ፣ ምስ ካምቦድያ ኣብ ዕረፍቲ እንዲና ወሪሕና፣ ኣይትራኸቡ ኢሉኩም እምበር ንጽባሕ ክትብገስ እዩ ነይሩ መደባ። ደሓን ኣይትእቶ፣ በዚኣ መጸት ከይበልናያ ሓንቲ ንምዕራብ ትኸይድ ቶዮታ ደበኽ ምስ በለት፣ ቆልዓ ሒዘ ምስዘን ኣዴታት ገፈፍ ክብል ካብ ዝሓድር፣ ምስዛ ቶዮታ ምኻድ ሕሸኒ ኢላ ተበቂጻ። ክብል ነቲ ሕማቕ ኣጋጣሚ ምስ ገለጸሉ፣ ካስትሮ በቲ ጉዳይ ኣዝዩ እናሓዘነ ስዒብዎ ናብ ሶቭየቱ ድሕሪ ምእታው፣ ስምዓኒ እስከ፣ ናይ እንዳ ሕርሻ ቶዮታ ድያ ነይራ? ክብል ሓቲትዎ። እዋዕ፣ ትኸውን እያ። ጌጋ ክልኣለይ እምበር፣ እንተ ናይ ነፍሪ፣ እንተ ናይ ጉልሓይ መድሃኒት ከብጽሕ እየ ይብል ነይሩ እቲ መራሕ መኪና። ብኸመይ ደኣ ፈሊጥካ ግን? ካስትሮ ኣብ ዝነበሮ ቀዘዝ ኢሉ ከም ኣመሉ፣ ክላእ! ኢሉ ኢዱ ጸግ ድሕሪ ምባል፣ ኣታ ጫራ ዓርከይ፣ ጸለም ኮይኑ እምበር ኣብ ስእሊ ስለ ዝረኣኹዋ መለለኹዋ ነይረ። ዓሚ ነቑርደት ክኸይድ ከለኹ ኣብ ዛራ ምስ በጻሕኩ ሰላም ክብላ ናብ ኣሃዱኣ ተኣልየ ነይረ። ዕድል ኣይገበርኩን፣ ከተዕርፍ ትማል ናብ ሰብኣያ ከይዳ ኢሎምኒ፣ ከይረኸብኳ መገደይ ቀጺለ። ድሕሪ ምባል ሽዑ ምሸት ኣብ እግሪ ዓቐብ ሂምቦል ዘጋጠሞ ኩነታት ብሰፊሑ ሓቢርዎ። ጫረ፣ እንታይ ይግበር ኮይኑ? ኣምላኽ ተራኸቡ ይበለኩምን። እናበለ ሻሂ ከፍልሕ በራድ ለቕሊቑ ዳፉር ወሊዑ። ቅድሚ ሻሂ ግና እንጌራ ብላዕ፣ ተረፍ ድራርና ጥዕምቲ ጸብሒ ኣላ ክውዕየልካ። ገለ ኣይትብለካን እያ። ኣብ እንዳ ኮሚሽን ብዘይካ ዓደስ ኣየናይ ዝጠቅም ድራር ረኺብካ ትከውን ኢልካ? ኢልዎ ዝባና ብጸለሎ ዝጠቀረ ድስቲ እናሰኽተተ። ክላ ክላ፣ ኣብኡ ጉዳይ ብዙሕ ኮፍ ኣይበልኩን። ግን ትም ኢለ ምስ ገለ ብጾት ኣብቲ እንዳ ፋይናንስ ከይደልካስ እንድዒ ጽቡቕ ኣይበላዕኹን በጃኻ። ጫረ ንደገ ወጺኡ ሓንቲ ኣብ ገረብ ተንጠልጢላ ዝጸንሐት ብኽሻ ዝተጀነነት ጋሎን ሒዙ ብምምላስ፣ እንካ በል፣ ሓንቲ ንዕረፍቲ ኢልና ናይ ጾመቕናያ ስዋ ኣሰር ውሃ እያ፣ ገለ ኣይትብለካን እያ። እናበለ ፕላስቲክ ኩባያ ኣቐቢልዎ። ኣብ ዛሕሊ ስለ ዘምሰየት ከትከት እያ ትብል ዘላ። እናበለ ክቐድሓሉ ነታ ተፋሪቓ ዝነበረት ጃሎን ኣቕንን ኣቢልዋ። ካስትሮ ነታ ዝተቐድሓትሉ ኩባያ ምስ ረኣየ፣ ጨራ ዓርከይ፣ እዚኣስ ድሙ ድሙ ከይትኸውን ኬን በላ። ኢሉ ነታ ኩባያ ካብ መሬት ኣልዒልዋ። ኣታ ኖርማል ስዋ እታ ካስትሮ፣ እንተዘይኣመንካ ጥዒምካ ትገድፎ። ብምባል ሓይሊ ሓዊሱ ክሰቲ ኣገዲድዎ። እታ ስዋ ካብ ክቱር ምሕታም ናብ ብጫ ዝዘንበለ ጽሩይ ሕብርን ኣፍንጫኻ ዝስርስር ጥዑም ሽታን እዩ ነይርዋ። ኣብ ብርጭቆ ተቐዲሓ እንተትነብር ብሕብራ ምስ ነቢት መጋገየት ነይራ። ካስትሮ ጥዕም ኣቢሉ፣ እዋይ! ኣታ እዚኣ ዳ ገለ ዓይነት እንድያ። ጫረ መቸም ዔራ ኩሉ ብኢድካ ኮይኑልካ ዘይትገብሮ የብልካን። መዓስ መዓስ ኢኻ ከተርክበሉ በጃኻ? ካብ ምንታይ ኢኻ ከሰሪሕኻያ? ክብል ተወኪስዎ። ጫረ ነታ ድሮ ዊዓ ክትተክኽ ዝጀመረት ንእሽቶ ድስቲ ክኽውስ ጸኒሑ፣ እዚኣ ብተምርን ሩዝን ለቢቶን ሽኮርን እያ ተሰሪሓ። ካብቲ ዝወሰደቶ ጥረ ነገር ንላዕሊ ግን ጣጣ እዩ ዝኸፍኣካ በጃኻ። ምኽንያቱ ዳርጋ ንወርሒ መመላእታ እናሳዕ ክትቅጠፍን ክትጻረን ነይርዋ። ኮታ ካምቦድያ ከይመጸት ከላ ምስ ተጸምቀት ቅድሚ ትማሊ መዕጸዊ ዕረፍቲ ጌርናያ። ክልተ ጀሪካን ጸሚቐ ከብቅዕ ሓንቲ ናይ 20 ጀሪካን ጥራይ ጸርያትለይ። ከምዚ ዓይነት ስዋ ርእየ ኣይፈልጥን እየ በይነይ በጃኻ። እንታይ እሞ ክብለካ እየ? ትሰቲ ትሸይን፣ ትሰቲ ትሸይን። እንተ ገደደኻ ትድቅስ። ኣይትጎድኣካን እያ። ቀስ ኢልካ ጥራይ ስተያ። ኢሉ ኣብ ንእዲ ተቐሚጡ። እሞ ጫራ ዓርከይ፣ ሓደ መዓልቲ ክፍትና እታ ፎርሙላ ክትበኒ ኢኻ እምበር። ንእግረ መገደይ ክሕብረካ ግን፣ ገለ ኣብዚ እንዳ ኬሚስትሪ ተወዝዖ ከይፍለጥኒ እዩ። ከም ፍሉይ ክእለት ኣመዝግባ ኢኻ። እዋዕ፣ ንዓይ ደኣ ምሓሸኒ። ክሰርሓሎም ዘይኮነ ግን፣ መታን ትምህርቲ ክኸስብ። መንግስቲ ኣየግድሳን እዩ። መዓት ኣብ ሩስያን ኣሜሪካን 30 ክፍሊ ዝተማህሩ ብሓደ ኣኪባቶም ኣላ። ሓደ መዓልቲ ዓለም ዘይፈለጠቶ ነገር ከይምህዙ ኢኻ ትፈርሕ። ድሕሪ ምባል፣ ድስቲ ኣውሪዱ፣ ሻሂ ከፍልሕ ብድድ ኢሉ፣ ማይ ኣብ በራድ ሰኽቲቱ። ካስትሮ ሻሂ ከም ዘይሰቲ ምስ ሓበሮ ግና፣ እንጌራ ኣብ ምብላዕ ኣትዮም። ጫረ ክልተ ግዜ ኮሊሱ፣ "እሞ እንታይ ኣኽባር ትህበና?" ኢልዎ። ባጽዕ ወንበዴታት ስለ ዝተቖጻጸርዋ፣ መስርሕ ሰላም ይኹን ንጥፈታት ረድኤት ተዓናቒፉ ኣሎ ዝብል ቆሎ ጥጥቖ እምበር ካልእ ዝረብሕ ዜና የለን። ንሱ ኸኣ ብሴሚናር ከይተረፈ ስለ ዝተገልጸ ምድጋም ይኾነካ። ኣያ ኻስትሮኻ፣ ጸውዕ እንተበልዎስ በዓል በለስ ኢኻ ባታ። ኣነ ናይ መታሕት ኣኽባር ክትበኒ እየ ጽበየካ ዘለኹ እምበር፣ ናይ በዓል ካርተርን ደርግን ውዲድ ደኣ ቀደም ኣረጊ ዜና እንዲ ኮይኑ? ዋይ! ኢሉ ቁሩብ ዝን ድሕሪ ምባል፣ ስምዓኒ እስኪ፣ ካርተር ኣብ ናይሮቢ ክዘርየና ክፍትን ከሎ ንኣሜሪካ ወኪሉ ድዩ ፈጺሞ ወይስ ብውልቂ እዩ ዝንቀሳቐስ ነይሩ? ኣብ ሰሚናር ክሓተላ እናበልኩ ህልም ኣቢለ ረሲዐያ። ከመይ ዝበለ ፈገር ሰብኣይ በጃኻ? ዓራቓይ ተባሂሉሲ ውዲት ክኣልም ይፍትን? ቁሩብ ኣይሓፍርን ዲኸ? ክብል ተወኪስዎ። ስምዓኒ ጫረ፣ ኣብ ናይ ፖለቲካ ዓለም ብውልቁ ዝበሃል ነገር ከም ዘየሎ ክትፈልጥ ኣለካ። ካርተር መራሕ ሃገር ከም ዝነበረ ኣይትፈልጥን ዲኻ? ንሱ እዚ ኩሉ ላዕልን ታሕትን ክብል ከሎ፣ ካብ ናይ መንግስቲ ኣሜሪካ ፖሊሲ ክንዲ ፍረ ጣፍ ክወጽእ ከም ዘይክእል ክትፈልጥ ግባኣካ። ንዓይ ከም ዝርድኣኒ፣ ኣሜሪካ ጥር ኢላ ብደረጃ መንግስቲ ናብቲ ጉዳይ ክትኣቱ ስለ ዝጸገማ፣ ብድሕሪ መጋረጃ ከተካይዶ ዝፈተነ ጥበብ እዩ። እዛ ግናይ ኣሜሪካ እኮ ናይ ቀደም ከይኣኽላ ካብ ርእስና ጠርሸ ምውራድ እያ ኣብያ ዘላ። ደሓን ግን እዛ ፈገር ኣብ ትበጽሖ ብላን። ክገርመካሲ፣ ንባጽዕ ኣብ ዝወረድኩሉ እዋን፣ ናብ ሓደ ኣብ ጥዋለት ዝነበሩ ስድራ ዝገበርዎ ናይ ጥምቀት ቆልዓ ውራይ ተዓዲምና ኸይድናልካሲ፣ ዕዱም ሽሻይ በሊዑ ምስ ወደአ፣ እተን ኣንስቲ፣ "ጂሚ ካርተር፣ ዘሪኻና እምበር ሃየላሎ" እናበላ ክደርፋ ምስ ሰማዕኽወን፣ ካርተር ተዋሪዱ ኢለ በቃ። ካብዚ ዓቢ ፖለቲካ እኮ የለን ጫረ ዓርከይ። ከም ሓቂ ኣዴታት ኤርትራ እተን ዝዓበያ ኣጎሳጎስቲ ናይዚ ቃልሲ ምዃነን ካብዚ ደርፊ እዚ ብጭቡጥ ክትርዳእ ትኽእል ኢኻ። ጽቡቕ ኣለኻ። ኣዴታት ኤርትራ እታ ማህጸነን ጥራይ ኣይኮነትን ጀጋኑ ወሊዳ። ንሳተን እውን ሕጹባት መዓንጣ እየን። ኣነ ግና እዚ ናይ በዓል ካርተር ማርተር ዘይኮንኩ ኣኽባር ሰበይትኻ እየ ክፈልጥ ደልየ ነይረ እንታ። ኣብ ዝሓለፈ ግዜ ንባጽዕ ክትወርድ ወይ ክትምለስ ከለኻ ትእለየኒ እሞ እዕልል ሓድር መሲሉኒ ነይሩ። ጠባይ ቀይርካ ግዲ ኮንካ ግን ኣብ ክልቲኡ እግርኻ ወረ ባህነ ከይንብለካ ጠጥሒስካና ኸድካ። እዚኣ እኮ ክትንቀፈላ ግባኣካ እዩ። ኣታ ከምኡ ዘይኮነ እታ ጫረ፣ ክኸይድን ክምለስን ተሳፈርቲ ስለ ዝነበሩኒ እምበር ክእለየካ ሓሲበ ነይረ። ምስ ሮዛ ከም ዝተራኸብና እሞ ፈሊጥካ ኢኻ። ድሕሪ ምባል ብዛዕባ ናይ ቁርደት መገሽኡ ኣስፊሑ ኣዕሊልዎ። ድሮ ሳልሰይቲ ኩባያ ጸንፊፉ ስለ ዝነበረ ደስ ኢልዎ እዩ ዘዕልል ነይሩ። እቲ ስዋ ብሓቂ ሕንዚዙ ነይሩ። ኣቕሲንካና ኸስትሮ፣ ብእውነት እብለካ ኣለኹ፣ እዚ ኩሉ እዋን ከተምጽኣ ዘይምሕሳብካ እጠራጠር ነይረ። ምድፋርካ ስኢነ እምበር፣ ምስ ገለ ብጾት ኢድን ጓንትን ዝኾንካ ጥራይ ዝመስለኒ ነይሩ። መበገሲ ዝኾነኒ ቀዳድ ግን ስኢነልካ በስ። ኢልዎ። ጫረ ናይ ብሓቁ ይዛረብ እኳ ተነበረ፣ ሰሓቕ ይሕውሰሉ ስለ ዝነበረ፣ ንመልእኽቱ ቁም ነገር ዘይኮነ ጨርቃን ኣምሲልዎ። ኣየ ጫረ፣ ካልእ ምስጢር ተረኺብካ ክትፍሕር ደሊኻ እምበር፣ ከምዚ ዓይነት ተግባር ምሳይ ከም ዘይሳነ ጠፊኡካ ኣይኮነን። ካልእ ትረፍ ኣብ ሕብረተሰብና ቃል ኪዳን ክቡር ምዃኑ ክትርዳእ ፈትን። ቃል ኪዳን ዓላ ኬፍካ ትሰርሖን ትፍንጥሖን ነገር ኣይኮነን። ብመትከል ትኣምነሉ ተኾንካ ኸኣ፣ ንሓንቲ ምሸት መታን ክድረር ብኹርንኡ ከም ዝሸጠ ኤሳው፣ ንግዜያዊ ደስታ ክትብል ኣብ ጨምለቕለ እንተ ኣቲኻ፣ ክብርኻ ምንካይ ጥራይ እዩ ትርፉ። ጫረ ዘረባ ካስትሮ ስለ ዘይተዋሕጠሉ፣ እዋዕ፣ ስምዓኒ እስኪ፣ ከም ገለ ናይ ወድ ተባዕታይ ነገር ኮይኑ፣ ድሕሪ ሰበይተይ ተባዕታዊ ስምዒተይ ምቁጽጻር ስኢነ፣ ምስ ሓንቲ ጓል ሰብ ተተራኺበሲ፣ ምስ በዓልቲ ቤትካ ፍቕሪ የብልካን ወይ ኪዳን ኣፍሪስካ ማለት እዩ ዲኻ ትብልን ዘላ? ኣይ፣ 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 እዚኣ ዘረባ ኣይኮነትን፣ ፍትሓላ ደኣ። ዋዕ! ኣታ ግደፈና እንዶ እታ ጫረ። ቀዳማይ ነገር፣ ጌጋ ዘይኮነ ገበን እየ ዝብሎ ኣነ። ዝሙት ብገበን ከም ዘቕጽዕ ትፈልጥ ዶ? ስለዚ ነቲ ገበን እናፈለጥካ ትፍጽሞ ስለ ዘለኻ ከም ጥልመት እዩ ዝቑጸር። ቃል ኪዳን ከኣ ከም ስሙ ንወድ ተባዕታይ ይኹን ንጓል ኣንስተይቲ ማዕረ እዩ ዝብጽሖም። ስለ ዝኾነ ነታ ጓል ሄዋን ይኹን ንዓኻ ከምኡ ዓይነት ናይ ምዕንዳር መሰል ፍጹም ዘፍቅድ ከም ዘይኮነ ክትፈልጥ ኣለካ። ስምዒተይ ምቁጽጻር ስኢነ ዝብል ዘረባ ብወገነይ ምኽኑይ ወይ ቅቡል ኣይኮነን። ብኸምዚ ወዲ ከምዚ እዩ ኸኣ ሓዳር ዝብተንን ብወሰን ዝውለዱ ቆልዑ ዝበዝሑን ዘለዉ። እዚ ክብል ከለኹ ግን ምስ በዓልቲ ቤትካ ዘለካ ፍቕሪ ፈሪሱ ማለተይ ከም ዘይኮነ ክትርዳእ እደልየካ። ንሱ ጥራይ ዘይኮነ፣ ኣይግበርን ማለተይ ዘይኮነ፣ ከምዚ ዓይነት ተግባር ኣብ ሕብረተሰብና ጽዩፍ ኣብ ርእሲ ምዃኑ፣ ኣብ ሓዳር ሕርኽራኽ ክፈጥር፣ ፍትሕ ስለ ዘስዕብ ድማ ሓደገኛ ዝኾነ መንሽሮ ናይ ቃል ኪዳን እዩ። ኣይ፣ እዋይ ካስትሮ መቸም፣ ሓደ ሓደ ግዜ ካህን ክትከውን ኢኻ ትደሊ። ከምዚ ትብሎ ዘለኻ እቲ ጉዳይ ቅጥዒ እንተስኢኑ፣ ማለት ክሳዕ ደረጃ ውሽምነት ወይ ውላድ ተበጺሑ፣ ናብ ካልእ ነገር ከምርሕ ስለ ዝኽእል ቅሱን ሓዳር ክምስርት ዝከኣል ኣይኮነን። ኣብ ሕብረተሰብና ግን ዓው ኢልካ ትዛረበሉ ይኮነ እምበር ሰብኣይ ክዘውር ንቡር እዩ። ንበዓልቲ ቤቱ ዘድልያ ዘበለ እንተማሊኡላን ደቁ ብግቡእ ተኸናኺኑ የዕቢ ተልዩን ኣበይ ዘሎ ጸገም? ንሰበይቲ ገጽ ምሃብ ብወገነይ ብፍጹም ኣይድግፎን እየ። ዋዕ! ካብ ኣቦታትና ዝልብም ዘሎ ሰብ ኣይመስለንን። ኣነ ብግብሪ ፈቲነዮ ስለ ዝኾንኩ ኣብ ሓዳር ዴሞክራሲ በሎ ማዕርነት ኣይሰርሕን እዩ በሃላይ እየ ኣነ። ይትረፍ ኣባና ኣብተን ምዕቡላት ዝበሃላ ሃገራት ምዕራብ ከይተረፈ ሰብኣይ ሰብኣይ ምዃኑ ይተርፎን እዩ። ማዕርነት ክበሃል ከሎ ኣብ ቅድሚ ሕጊ ወይ ኣብ ስራሕ እምበር ኣብ ማሕበራዊ ናብራ ኣይሰርሕን እዩ። ካስትሮ ግን ነታ ጉዳይ ማራ ኣካቢድካ ብምርኣይ ካብ ዓቕሙ ንላዕሊ ሚዛን ትህቦ ዘለኻ ኮይኑ ተሰሚዕኒ። ምዃንካ ሓቅኻ፣ ስለ ዘይበጽሐካ ኢኻ ከምኡ ትብል ዘለኻ። ዋይ! ካስትሮ ጽን ኢሉ ክሰምዖ ጸኒሑ፣ ዋ፣ ኣታ እንታይ ኢኻ ትብል ዘለኻ? ብኻልእ መገዲ እኮ ወዲ ተባዕታይ ብባህሪኡ ዓመፀኛ ምዃኑ ኢኻ ትገልጸለይ ዘላ። ንዓይ ከም ዝርድኣኒ ግን ምስ ኣሚንካ ፍቕሪ እንተልዩካ ብኣካል ምሳኻ ትሃሉ ኣይትሃሉ ሃልሃልታ ፍቕራ ኩሉ ግዜ ብልብኻ ኣሎ። ስለዚ ዋላ እኳ ብኣካል ምሳኻ እንተዘይሃለወት ብመንፈስ ወትሩ ምሳኻ ኣላ ማለት እዩ። ቃል ኪዳን ድማ ከም ግራት ፈረቓ ማዕረ እዩ ዝብጽሓካ። ንኸይትጠልም ከኣ ምሒልካ ጥሒልካ ኢኻ ኣቲኻዮ። ንስኻ እንተዜርካ ሰበይትኻ ማዕርነት ኢላ ኣነ እውን ክዘውር እየ እንተትብለካኸ እንታይ ምገበርካ? ንኣብነት እየ ዝሓተካ ዘለኹ። ኢሉ ከዋጥሮ ፈቲኑ ካስትሮ። ሰይቆጣ! እዋይ! ማዕርነት ኢለ ሓቒፈያ ክሓድር ዲኻ ትጽበየኒ ዘለኻ እሞ? ዋ፣ እንታይ ኣምሲለ? ኣብዚ ንቕሓት ዝበሃል ነገር ኣይሰርሕን እዩ። ሓንቲ ለይቲ እኮ ኣይሕድራን። ዋ፣ መጅኑን ኢኻ መስለኒ። እቲ ሕቶ ምሕታትካ ከማን ገሪምኒ ኣሎ። ዋ! ኣይ፣ ዋይ ጨረ። በል ንሱ እዩ ዘዛርበኒ ዘሎ። ከሕጽረልካ ግን ንስኻ ካብ ዘርካ ንሳ እውን ሄል ትበል ማለተይ ዘይኮነ፣ ነብሲ ወከፍኩም ኣብ ኪዳንኩም ጸኒዕኩም ክትነብሩ ከም ዘለኩም እየ ዝጸቅጥ ዘለኹ። እዚ ድማ ብመሰረት ዝኣተኻዮ ቃል ምስ ማሕበራዊ ግቡእኻ ምፍጻምን ናይ ሕልናኻ ግዙእ ምዃንን እምበር ምስ ንቕሓት ዝተኣሳሰር ጉዳይ ኣይኮነን። ካብዚ ወጻኢ ዝግበር ነገር ከም ጥልመት እዩ ዝቑጸር። ጨረ ኢዱ ጸጋ ኣቢሉ፣ ዋይ ዋይ፣ ግደፈና በጃኻ። ቀሺ መን ትበሃል ወደይ ንስኻ? እዚ ትብሎ ዘለኻ ክግበር ተኾይኑ ሰብኣይን ሰበይትን ትምርዕው ኣቢሎም ክቐርቡ ኣለዎም ማለት እዩ። እዚ ኸኣ ምስ ህልው ኩነታት ሕብረተሰብና ዝኸይድ ኣይኮነን። ከም ዝርእየካ ዘለኹ መጽሓፍ ቅዱስ ካብ ዝብሎ ሓንቲ ቃል ክንወጽእ የብልናን በሃላይ ኢኻ። ኣበይ ከም ዘለኻ እባ ፍለጥ። ባይ! ክብል ኣትሪሩ ተቓዊምዎ። ሓንሳብ ሓንሳብ ካብ ነጥቢ ትወጽእ ኣለኻ እታ ጫረ። ናይ ቁርባን ጅኒ ዕፍሪት እንታይ ኣምጽኦ ኣብዚ? እንተቆረቡኸ ነውሪ ድዩ? እቲ ዘዛርበኒ ዘሎ ስምዒትካ ክትቆጻጸር ክትክእል ኣለካ ዝብል ነጥቢ እዩ። እቲ ሕቶ ኸኣ ነዚ ከም ሕልናን ኣተሓሳስባን ትኣምነሉ ዲኻ ኣይትኣምነሉ ዝብል እዩ። ከም ክልሰ ሓሳብ ክኣምነሉ እኽእል እየ። ኣብ ግብሪ ክትርጎም ከኽእል ድዩ ዝብል ሕቶ ከም ዝስዕብ ግን ክትርዳእ ኣለካ። ድሕሪ ምባል ብኢዱ ናብ ካስትሮ እናመልከተ፣ ቢላሂ ንስኻ ሕጂ እዚ ኩሉ ዓመታት ኣብ ደጀን ክትነብር ከለኻ ከም ሰብኣይ መጠን ንዝኾነት ጓል ኣንስተይቲ ተንኪፈ ኣይፈልጥን እየ ዲኻ ትብል ዘለኻ? ብዛዕባ እዚ ዕሊልና ኣይንፈልጥን ኢና። ካብ ተላዕለ ግን ነጺህካ ግለጸለይ። ብምባል ኣብ መዋጥር ዘእተዎ ኮይኑ እናተሰምዖ ሃንደበታዊ ሕቶ ደርቢሉ። ከም ሓቂ ጫረ ኣብ ሓደ ኣጋጣሚ እባ ተረኪሰ ነይረ ዝብል መልሲ ክሰምዕ ብሃንቀውታ እዩ ዝጽበ ነይሩ። ብርግጽ ከኣ ዘይተጸበዮ ሕቶ እዩ ኣቕሪብሉ። ካብታ ኣብ እግሩ ኣንቢርዋ ዝነበረ ኩባያ ምዑግ ኣቢሉ ኸኣ፣ እንታይ ይመስለካ ጫረ? ኢሉ ዘረብኡ ጀሚሩ። ብሰንኪ እቲ ስዋ ተበሪህዎን ፈኺስዎን ብዘይገለ ዕቃበ እዩ ቃላቱ ከውሕዝ ኣምስዩ። ምስ ገለ ብጾት ከምዚ ዓይነት ኣርእስቲ ተላዒሉ ክዝረብ ከሎ፣ ዝበዝሕ ግዜ ኣፈይ ሒዘ ትም ምባል እየ ዝመርጽ። ምኽንያቱ እቲ ሓቂ እንተነጊርካዮም ትጥቅወሎም ዘለኻ ኮይኑ ይስምዖም። እንተኾነ ካብቲ ጭቡጥ ሓሊፍካ ትዛረቦ ነገር ክህሉ ይክእልን እዩ። ብዝኾነ ግን ናብ ሕቶኻ ክምለስ፣ ይትረፍ ኣብ ሰውራ ንሮዛ ካብ ዝምርዖ ኣብ ሕብረተሰብ እውን ቀንጠብጠብ ኢለ ከም ዘይፈልጥ እገልጸልካ ኣለኹ። ክትኣምን ዘይክትኣምን ግን ናትካ ጉዳይ እዩ። ድሕሪ ምባል፣ ሓንሳብ እሞ ሽንቲ ማይ ክኹዑ ኢሉ ንደገ ወጺኡ። ጫረ ብወገኑ መብራህቲ ከይትጠፍኦም ተሰኪፉ ክርቢትን ፋኑስን ክቕርብ ተሲኡ። ካስትሮ ኣይደንጎየን። ይሐው፣ ኣታ ክንደይ ቁሪ እዩ ዘሎ በጃኻ፣ ቧዕ! እናበለ ብምምላስ ኣብ ንእዲ ተጸጊዑ ኮፍ ኢሉ። ኣብ ኣእምሮኡ ሕጂ ኸ ጫረ እንታይ ከምጽእ እዩ ዝብል ሓሳብ ሕምብሊል የብል ነይሩ። ናይ ሕብረተሰብ ጉዳይ ዘዛርብ ኣይኮነን። ምኽንያቱ ሰበይትኻ ኩሉ ግዜ ምሳኻ ስለ ዘላ ናይ ወሲብ ጸገም የለን። እዚ ኩሉ ኣብ ሱዳን ከለኻ ግን ከም ወዲ ተባዕታይ መጠን ዜርካ ከም ዘይትፈልጥ ክትምሕለለይ ኣይትኽእልን ኢኻ። ካስትሮ ንዓመታት ንድሕሪት ተመሊሱ ሓንቲ ፍጻሜ ስለ ዝዘከረ ንበይኑ ስሒቑ። በል ናይ ሱዳን ከበልዓልካ ሓንቲ ሕክያ ኣላትኒ። ከይሓባእኩ ከም ዘላታ ከዕልለካ እየ። ኢልዎ ብፍሱህ መንፈስ። ጫረ ሕቶኡ ብእወታ ክምልሰሉ እናተራእዮ፣ ኮይሶም፣ ቀጽል ጥራይ! ኢሉ ማይ ዘይነጥቦ ዕላል ክሰምዕ ኮፍ መበሊኡ ኣመቻቺኡ። መራፊት ድሕሪ ምውዝዐይ ንኻልኣይ መዓልቲ ንፖርት ሱዳን ኣብ ዝኸድኩሉ ግዜ እዩ ነይሩ። ቀትሪ ስራሐይ ከሳልጥ ውዒለ፣ ምድሪ ምስ መሰየ ቴሌቪዥን ክርኢ ዝብህግ ነይረ። በጋጣሚ ሓደ ምሸት ሰብነተይ ተሓጺበ ቴሌቪዥን ክሳዕ ትጅምር፣ ክሹኸይ ተዓጢቐ ኣብ ሰገነት ናይ ቤት ጽሕፈት ንፋስ እናተቐበልኩ ከለኹ፣ ሓደ ጽቡቕ ዝቐርበኒ ዝነበረ ኣባል ቤት ጽሕፈት ናባይ ቅርብ ኢሉ፣ "ክዳንካ ግበር እሞ ኣብዚ ከተማ ዘወር ኢልና ክንምለስ ኢና" ብለኒ። ኣነ ድማ ሓጃ ባርዳ ንስተገለ ክብለኒ እዩ ዝኸውን ኢለ ክዳነይ ቀይረ ምስኡ ተበጊሰ። ኣብ ሹቕ ክሳዕ ንበጽሕ ኣብ ሓንቲ ቶዮታ ፒክኣፕ ናይ ቤት ጽሕፈት ተጻዒንና ጉዕዞና ቀጺልና። ነቲ ሪጋ ተሰሪዑ ዘሎ ብጣዋሉ ዝተሰርሐ ንኣሽቱ ኪዮስክታት ናይ ሓጃ ባርዳ ሓሊፍና ኣብ ሓንቲ ኣውቶቡስ ሕምብርቲ ትመስል ሎሪ ንድይበልካ። ክገርመካ ሱዳን ጥዑያት ናይ ከተማ ኣውቶቡሳት የብሎምን። ኣብ ፈቐዶ ጋራጃት ላሜራ ወዲ ላሜራ ጠቓቒዖም ዝሰርሕወን ገርማዓት ሎሪ ዓይነት እየን ዘለዎም። ብዝኾነ ገልጠምጠም እናበልና ኣብ ሓደ ደምራምላ ዝበሃል ደቦቕቦቕ ዝብል ከባቢ በጺሕና ንወርድ እሞ ካብ ቀንዲ ጽርግያ ወጺእና ቁሩብ ምስ ከድና ኣብ ሓደ ኤሌክትሪክ ዘይብሉ ገዛ ታኒካ ዝመስል ብጣውላ ወዲ ጣውላ ዝተሰርሐ ገዛውቲ ዝበዝሖ ረጊጸዮ ዘይፈልጥ ከባቢ ንበጽሓልካ። ለካ ኣነ ኣይፈለጥኩን እምበር እቲ ቦታ እንዳ ፋይቶት እዩ ነይሩ። ኣብ ሓንቲ ብፋኑስ ዝበርሀት ደኒንካ ትእቶ ገዛ ምስ ኣተና፣ ሓደ ኣብኡ ዝተቋጸሮም ካብ ስዑድያ ዝመጸ ሓፋሽ ውድባት ዝጸንሓና እሞ፣ ናይ ታኒካ ቢራ ወሪዱ ክንሰቲ ንጅምር። እቲ ሃሩርን ጨና ናይቲ ቦታ ተደማሚሩ ነብስኻ እዩ ዘጽልኣካ። ህርፋን ቢራ ስለ ዝነበረኒ ግን ብዙሕ ግምት ኣይሃብክዎን። ን2 ሰዓት ዝኸውን ቢራ እናጨለጥና ምስ ኣዕለልና፣ ዋና ገዛ ትግራወይቲ እያ ነይራ። ንደገ ትወጽእ እሞ፣ ድሕሪ ገለ ደቓይቕ ኣቢላ ንሓንቲ ቀያሕ ሕጽር ኢላ ልውየት ዝተኸድነት መሓዛኣ ኣፍሮ ለኪማ ትምለስ። እቲ ሓደ ብጻይ ብሕሹኽታ፣ "እዚኣ ከመይ? ትዓጅበካ ድያ?" ብለኒ ከይትሰምዓና ተሰኪፉ ብእንግሊዝኛ። እቲ ጉዳይ ክወሓጠለይ ኣይከኣለን። ንዓይ ከሐጉሱ ኢሎም ዝገበርዎ ነገር ስለ ዝነበረ ግን፣ "ደሓን ደሓን፣ ባይሲ ብዙሕ ኣይትሰከፉ" ኢለዮም። ዝሓፈርኩ ግዲ መሲልዎም፣ "ዋእ፣ ኣታ ኩላትና ንገብሮ ነገር እኮ እዩ። እንታይ ዘሕፍር ኣለካ? ትም ኢልካ ጥራይ ተኸየፍ" ኢሎም ከርግጹኒ ፈቲኖም። ከመይ ኢሉ እሞ ክወርደለይ? ክሕሰብ ዘይክእል ነገር ኮይኑኒ፣ "ኣይትሓዙለይ ደሓን፣ ንዓይ ኣብ ግምት ኣይተእትዉኒ" ኢለ ምስ ኣቕበጽክዎም፣ ኩነታተይ ክርድኦም ስለ ዘይከኣለ፣ እቲ ብጻይ ንደገ ሒዙኒ ብምውጻእ፣ "ዋእ፣ ኣታ፣ ስምዓኒ እንዶ፣ ወዲ ተባዕታይ እንዲኻ። ምናልባት ነዚ ሓውና ገባር ኢልካ ሓፊርካዮ ተኾንካ፣ ገለ ምኽንያት ፈጢረ ከርሕቖ እኽእል እየ። ንዓኻ ኢልና ኢና እምበር፣ ንሕና ደኣ ኩሉ ግዜ ምሳና እንድዩ ዘሎ" ክብል ተዛሪቡኒ። ፈጺመ ግን ኣቕቢጸዮ። ብንጽህና ክነግረካ ጫረ፣ ካብ ሰውራውነት ተበጊሰ፣ ኣብ ቅድሚ ሰብ ወረጃ ክመስል ኢለ ዝገበርክዎ ነገር ዘይኮነ፣ ከምኡ ዓይነት ጸያፍ ተግባር ደስ ዘይብለኒ ስለ ዝኾነ ጥራይ ኣብየዮ። ብዝኾነ፣ እቲ ብጻይ ኩነታተይ ኣስደሚምዎ። "ደሓን በል፣ ንስኻ ብዝተጸበየና። ብዙሕ ኣይንድንጉና" ኢሉ ኣብ ሓንቲ ቁርናዕ ክጸንሖም ሓቢሩኒ፣ ወሲብ ክፍጽም ናብታ ዝጸናሕናያ ገዛ ተመሊሱ። እቲ ዝጋበዘና ሓፋሽ ውድባት ኣብታ ገዛ ክተርፍ ከሎ፣ እቶም ክልተ ብጾት ድማ ካብታ ገዛ ብምውጻእ፣ ኣብ ፊቱ ናብ ዝነበረ ደኒንካ ዝእቶ ክልተ ጥቓጥቓ ዝነበረ ማዕጾ ኣትዮም። መቸም ኣብ ከምኡ ዝኣመሰለ ግዕዙይ ቦታ ዘዘው ክትብል ናይ ብሓቂ መፈጠርካ ኢኻ ትጸልእ። ዘይሓሰብካዮ ነገር ኣይመርገም ኣይምርቓ ከም ዝበሃል፣ ኣይንላዕሊ ኣይንታሕቲ ገይሮምኒ። ናይ ጋሻ ነገር ኮይኑ ግን ናበይ ከብል? እተን ዝተጸበኽወን 10 ደቓይቕ ዓመት ኮይነን እየን ተሰሚዐናኒ። ብእውነት እብለካ ኣለኹ፣ ኣብ ህይወተይ ከም ሽዑ ተበሳጭየ ኣይፈልጥን። ኣብ ከምዚ ኩነታት ከለኹ፣ ክልተ ኣብ ፈረስ ዝተወጥሑ ኩርማጅ ዝሓዙ ወተሃደራት፣ "تعال يا زول" ይብሉኒ። ሽዑ ድማ ዓረበኛ ኣይፈልጥን እየ። "ዋእ፣ ናይ ደሓን ድዮም ደኣ?" ኢለ ቅርብ እብሎም። ዘይተረዳእክዎ ቃላት መጅሙዕ ምስ ፈነዉለይ፣ "ኣብዚ ዲኻ ጸኒሕካ?" ዝበሉኒ መሲሉኒ፣ "ኣይዋ" ክብል መሊሰሎም። ነንሓድሕዶም ገለ ዘይተረድኣኒ ቃላት ተዘራሪቦም፣ "ሕለፍ ቀቅድሜና" ኢሎም በእዳዎም ኣመልኪቶምለይ። ዝገብሮ ነገር ስለ ዘይነበረኒ፣ ከም ሓደ ሰራቒ ኣብ መንጎኦም ኣትየ፣ ብጸልማት ቁሩብ መገዲ ተጓዒዘ። ኣብቲ ብርሃን ዝነበሮ ጽርግያ ምስ በጻሕና ድማ፣ ኣብ ሓንቲ ኣረጊት ላንድ ሮቨር ብላዕሊ ጽዒኖምኒ ጉዕዞኦም ናብ መደበር ፖሊስ ኣቕኒዖም። ብዝኾነ ከሕጽረልካ፣ ኣብኡ ፈጺምና ብቋንቋ ምርድዳእ ስለ ዝሰኣንና፣ ዳርጋ ዕግርግር ኣትዩና። ድሕሪ ነዊሕ ሓደ ዓይኑ ፍርይ ኢሉ ብእንግሊዝኛ ክረዳዳእ ዝኽእል ሓለቓ 100 መጺኒ። "ክዝምው ዲኻ ጸኒሕካ እንተበሉኻ ስለምንታይ ኢኻ ወይልካዮም?" ኢሉ ሓተኒ። ሕቶኡ እናገረመኒ ከምኡ ከም ዘይበልኩ ብሕርቃን መሊሰሉ። እቲ ዘምጽኣኒ ፖሊስ እሞ ሰኺሩ ኣሎ ማለት እዩ እምበር ንዓናስ ከምኡ ኢሉና ነይሩ ድሕሪ ምባል፣ ሰትየ ከም ዘለኹ መታን ከረጋግጽ ወረቐት ኣምጺኡ ከምዚ ናይ ድኳን ኣጠቓልላ ድሕሪ ምጥቕላል፣ "ኡፍ በል እስኪ" ብለኒ። ኩሉ ኩነታቶም ቅጭ ስለ ዘምጽኣለይ ኡፍ ምባል ኣብየዮ። ግደፎ ሽዑ መሊሱ ህውከት ኣትዩና በቃ። ኣነ ድሒረ እየ ክፈልጥ። ንሱ ግና ወላሂ ኣልሓባሺ ዳ መጅኑን እናበለ ብዝምውና ክሲ ክምስርተለይ ወረቐት ክሓናጥጥ ጀሚሩ። ኣብ ከምዚ ኩነታት ከለና ካብ ቤት ጽሕፈት ሓደ ኣባል ክፍሊ ህዝቢ ከተፍ ኢሉ። ደሓን እቶ ተጋዳላይ ምዃነይን ዓረብኛ ከም ዘይፈልጥ ምስ ኣረድኦም ድማ መዓለሽ መዓለሽ ኮይኑ ንቦታና ተመሊስና ብለካ። ብምባል ዛንትኡ ደምዲሙ። መወዳእትኡ እንታይ ክኸውን ኢሉ ብኣንክሮ ክሰምዖ ዝጸንሐ ጫረ፣ "ኦይ፣ ኦይ፣ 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 ኣታ ናትካስ ንበይኒ እንታ፣ ኣይ!" ድሕሪ ምባል፣ "ዋ፣ ሽዑ ደኣ ሸሪዓ ነይሩ ድዩ ወደይ ኣንታ? ናይ ሱዳን ነገር እኮ ግርም እዩ ዝብለና ኣነ። ካልእ ይትረፍ ከም ጋሽ መጠንን ተጋዳላይን ከም ምዃንካ መጠንሲ ቁሩብ ኣስተሕያ ይገብሩ። ስለምንታይ ከ ክንድዚ ከላብቱኻ? ቁሩብ ናይ ሰብ ክብሪ የብሎምን ዲታ? ዋይ!" ዝብል ሕቶታት ደርዲሩሉ። እቲ ዝገርም ሽዑ ሸሪዓ ዝበሃል ነገር ኣይነበረን። ንሳቶም እውን ብመስተ ኣይኮኑን ክኣስሩኒ ደልዮም። ኣብ ሱዳን ሽርሙጥና ካብ ቀደም ኣትሒዙ ብወግዒ ፍቑድ ስለ ዘይኮነ፣ ዝኾነ ሰብ ኣብቲ ከባቢ ጠጠው ጠጠው ክብል ተጸኒሕዎም፣ ሰረቕቲ ክንቆጻጸር ኢና ብዝብል ምስምስ ኣሳቢቦም ንዝኾነ ኣብኡ ዝጸንሐ ሰብ ኣስርዎ። ናይ ሱዳን ነገር ዶ ጠፊእካ? እቶም ንመብልዒ ጉቦ ኢሎም ክኣስሩኒ ዝፈተኑ ፖሊስ ንባዕሎም ኣብኡ ክሰትዩ ዘምሰዩን ወሻሽማ ዘለዎምን እዮም እኮ። እቲ ሕጊ ግን ንዓታቶም ከም ዘይምልከት እዩ ዝርድኦም። ብዛዕባ ናይ ተጋዳላይ ገለ ትብሎ ዘለኻ ግን ኣይሰርሕን እዩ። ኣብኡ ተጋዳላይ ምዃንካ ዝኾነ ምልክት የብልካን። ደሓር ከኣ ሱዳን ብዛዕባ ተጋዳላይ ዘለዎም መረዳእታ ከም ናትና ጌርካ ክትወስዶ የብልካን። ዋይ፣ ኣንታ ካስትሮ ግን ክንደይ ትሰትር ሰብ ኢኻ። በጋጣሚ ዋጢረካ ተዘይነብርሲ፣ እዚ ኩሉ ታሪኽ ፈጺምካ ኣይመዕለልካን ኔርካ ማለት እኮ እዩ። ኣነ ደኣ ዘይክእል፣ ኣይትም ኢለ እንደ ተሸሽ ተሸሽ ዝብል ወደይ። ኣብ ግንባር ዓዲ ሓወሻ ከለና ትዝክር እንዲኻ? ሳላ ዕሽነተይ፣ ብቆልዕና ከለና ኣብ እንዳ ሓሰር ንገብሮ ዝነበርና ጸይቅታት ከይተረፈ እንደ ዘዕልለካ ዝነበርኩ። እዋይ፣ ናትካስ ንበይኑ እዩ። ካስትሮ ሰዓቱ ርእዩ፣ "እዚ እሞ ኣየናይ ቁም ነገር ኮይኑ እዩ ተገዲሰ ክዕልለካ እታ ጫረ? ኣደቅሰና ጥራይ፣ ሳርማ እንተኾይና እሞ ኣንቂጽና ኢና" እናበለ ካብታ ኮፍ ኢልዋ ዝነበረ ሓጻር መደብ ብድድ ኢሉ። ከምዚ እናበሉ ከዕልሉ ጸኒሖም መደቀሲኦም ከይሓዙ መብራህቲ ጠፊኣ። ጫረ ነታ ዝወልዓ ፋኑስ ካብ ሳንዱቕ ኣልዒሉ ኣብ ርእሲ ንእዲ ምስ ኣቐመጣ፣ "ክገርመካ፣ ከምዚ ዓይነት ዕላል ኬፍ ክበኒ መዓት እዩ። ምኽንያቱ ምስ ዝኾነ ሰብ ስለ ዘይተዕልሎ ኩሉ ግዜ ኣይትረኽቦን ኢኻ። ካስትሮ ዓርከይ ግን ዕላልካ ተባህጋይ ከሎ መስተ ከይሰተኻ ስለ ዘይተዕልል ተረካቢ ኣይኮነን በጃኻ። ሕጂ ግን ደኺምካ ኣለኻ፣ ደሓን ደቅስ" ኢሉ ንእዲ ኣነጻጺፉ። ካስትሮ ኣብ ንእዲ ደይቡ ኣብ ውሽጢ ኮቦርታ እናኣተወ፣ "ስዋ ኣስቲኻ ረሲዕኻኒ ከይነገርኩኻ ከኣ ጸኒሐ። ሓቃቶም እንተኾይኖም ቦትኡ ኣይሓዝክዎን እምበር፣ ፍረወይኒ ጓለይ ኣብዚ እንዳ ስንቅላ ኢሎምኒ ኣለዉ" ኢልዎ። ዋዕ! መዓስ ዝመጸት ኣንታ? ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ።